ሰላም ሰላም ተኸታተልቲ መዳ ፎሬክስ ኣካዳሚ፣ ከመይ ኣለኹም? ኣብ ዘለኹሞ ሰላም ክትህልዉ እናተመነኹ፣ ነቶም ኣመንቲ ምስልምና ኣሕዋትና ድማ ርሑስ ዒድ ክኾነልኩም እናተመነኹ፣ ናይዚ ሰሙን እዚ ፎሬክስ ማርኬት ኣናሊሲስ ወይ ድማ ፎርካስት ሒዘ መፅእ ኣለኹ። ክሳብ መወዳእታ ድማ ምክትታልኩም ብኣኽብሮት ይዕድም። ኩሉ ግዜ ኣብቲ ፋይናንሻል ወርልድ መበገሲና እቲ ፋንዳሜንታል እዩ። ፋንዳሜንታል ዝምልከት ድማ ኣዝዮም ኣገደስቲ ዝኾኑ ዜናታት ኣለውና። ንሰሉስ ዕለት 2 እቲ ናይ ዶናልድ ትራምፕ ናይ ታሪፍ ዝገብሮ ዘሎ ውሳነታት ኣብ ክውንነት ወይ ድማ ኣብ ባይታ ዝረኣየሉ እዩ። ስለዚ ብሓፈሻ ኣብ ፎሬክስ ጥራሕ ዘይኮነ ኣብ ብምሉኡ ፋይናንሻል ወርልድ ኣዝዩ ብዙሕ ቮላቲሊቲ ወይ ድማ ብዙሕ ኣፕ ኤንድ ዳውን ዝረኣየሉ እዩ ማለት እዩ። ስለዚ ንፎሬክስ ትሬደርስ ድማ እዚ ናብ ረብሓና ንምቕያሩ እቲ ንወስዶ ሪስክ ማነጅመንት ወይ ሪስክና ኣናላይዝ እናገበርና ኣብ ጥቕምና ክነውዕሎ ይላቦ ማለት እዩ። ብሓፈሻ ግን ኣዝዩ ቮላታይል ዝኾነ ሰሙን ክህልወና እዩ። እንደገና ድማ እቲ NFP ተባሂሉ ዝፅዋዕ ወይ ድማ ናን ፋርም ፔይሮል ናይ US ዳታ ዝወፀሉ እዩ። ሕልፍ ሕልፍ ኢሉ እውን ናይ CPI ከምኡውን ናይ ኢንተረስት ሬት ናይ በዓል ኣውስትራልያን ዶላር ኣለውና ማለት እዩ። ነዚኦም ኩሎም ኣብ ግምት እንዳእተኹም እንዳዛመድኩም ኣብቲ ቴክኒካል እንታይ ይመስል ኣሎ ድማ ሓቢርና ክንኣቱ ኢና ማለት እዩ። ኩሉ ግዜ መበገሲና DXY ወይ ዶላር ኢንዴክስ እዩ። ዶላር ኢንዴክስ ከም ንሪኦ ዘለና ኣብቲ መወዳእታ ሰዓታት ናይ ላስት ዊክ ኣዝዩ ኣግረሲቭ ዝኾነ ቢሪሽ ኮንትሮል ማርኬት ንርኢ ኣለና ማለት እዩ። ስለዚ እንታይ ክንፅበ ኢና ነዚ ዝመፅእ ዘሎ ሰሙን ድማ ፕራይስ ናብ 104.2 ናብዚ ኤርያ እዚ ንእሽተይ ፑልባክ ክህበና እሞ ካብዚ ድማ ሴል ፖዚሽን ናይ ምኻድ ተኽእሎ ክህልዎ እቲ ቴክኒካሊ እቲ ፋንዳሜንታል ኣብ ቦትኡ እናሃለወ እንከሎ ማለት እዩ። ስለዚ እቲ ፋንዳሜንታል ንዶላር ዝድግፍ ወይ ድማ ንዶላር ንፅቡቕ ናቱ እንድሕር መፅኡ ግን 104.2 ብሬክ እንድሕር ገይሩ ኦል ዘ ወይ እዚ ማርኬት እዚ ቡሊሽ ናይ ምኻድ ክህልዎ እዩ። ስለዚ እንታይ ንምባል እየ፣ ዶላር ኢንዴክስ 104.2 ብሬክ ከይገበረ ቡሊሽ ኣሎ ክንብል የብልናን። 104.2 ብሬክ እንድሕር ገይርዎ ግን እቲ ማርኬት ቡሊሽ ናይ ምቕፃል ተኽእሎ ክህልዎ እዩ ማለት። ስለዚ ዶላር ኢንዴክስና ከምዚኣ ጌርና ማርክ ጌርና ኣለና። ከምዚኣ ማርክ ጌርና ድማ ክንፅበዮ ኢና እንታይ ክመስል እዩ ክመፅእ ዘሎ ሰሙን። ቀፂልና ንሪኦ GBPUSD እዩ። ሕጂ GBPUSD ኣብ ናይ ላስት ዊክ ዝነበረ እንድሕር ርኢናዮ ኩሉ ግዜ ምስ ዶላር ኢንዴክስ ኔጋቲቭ ኮሪሌትድ እዮም። ስለዚ ዶላር ኢንዴክስ ኔጋቲቭ ወይ ድማ ቢሪሽ ካንድል ፎርም ክገብር እንከሎ GBPUSD ድማ ቡሊሽ ካንድል ፎርም ክገብር ንሪኦ። ግን ሕጂ ፍልልይ ኣብዚ ንረኣዮ ዝኾነ ኣፌክት ኣይኮነን። ኣብ ናይ ዲፕሊትድ ማርኬት ወይ ድማ ኮንሶሊዴሽን ኣትዩ ኣሎ GBPUSD። ስለዚ ኣብ GBPUSD ነዚ ዝመፅእ ዘሎ ሰሙን 1.2966፣ 1.2966 ናይዚኣ ስትራክቸር እዚኣ ብሬክ ከይገበረትና ብዝኾነ መንገዲ GBPUSD ባይ ፖዚሽን ከይንኣቱ። 1.2966 ብሬክ ኣብ ትገብረልና ግን ቡሊሽ ናይ ምኻድ ተኽእሎ ክህልዋ እዩ። በንፃሩ ድማ 1.2923 ናይዚ ስትራክቸር እዚኣ ብሬክ ድማ ሴል ፖዚሽን ኦል ዘ ወይ ናይ ምኻድ ተኽእሎ ክህልወና እዩ ማለት። ስለዚ GBPUSD ብከምዚ ክረአ ኢና። ብሓፈሽኡ ግን GBPUSD ኣዝዩ ብሉፅ ዝኾነ ሰታፕ እዩ ኮይኑልና ዘሎ። ምክንያቱ ልዕሊ ክልተ ሰሙን ሰለስተ ሰሙን እዚ ማርኬት እዚ ኣብ ሬንጅ ወይ ድማ ኣኩሚሌሽን ኣትዩ ኣሎ። ናይዚ ስትራክቸር እዚ ኤክስፓንሽን ኣብ ዝጅምረሉ ድማ እዚ GBPUSD ኦል ዘ ወይ ቡሊሽ ናይ ምኻድ ተኽእሎ ክህልወና እዩ ማለት እዩ። ክሳብ ኣብዚ እንድሕር ርኢናዮ ኦል ዘ ወይ ክሳብ 1.34 ማርኬት ናይ ምውፃእ ተኽእሎ ክህልዎ ይኽእል እዩ ማለት እዩ። በንፃሩ ድማ ቢሪሽ ኮንትሮል እንድሕር ኮይኑ ማርኬት GBPUSD ናብ 1.26 ክረኣየና ብዘይ ዝኾነ ሄዚቴሽን ብዘይ ዝኾነ ዳውት። ናይዚ ስትራክቸር እዚ ብሬክኣውት እሞ ድማ እቲ ታሪፍ እንድሕር ብኔጋቲቭ ፀሊእዎ ንዶላር ንGBP ስትሬት ኣወይ 350 ፒፕ ናይ ምውራድ ተኽእሎ ክህልወና እዩ ማለት እዩ። በንፃሩ ድማ ናብ ፖዘቲቭ፣ ምክንያቱ ስቲል ትረንድ ናህና ኣይቀየረን ኣሎ። ማርኬት ቡሊሽ ኮንትሮል እዩ ዘሎ፣ ባየርስ ኮንትሮል ገይሮም እዮም ዘለዉ ማርኬትና ማለት እዩ። ግን እዚ ንብሎ ዘለና ናይ እዚ ንብሎ ዝፀናሕና ናይ ዶናልድ ትራምፕ ናይ ታሪፍ ዲሲሽናት ዘሎ ግን ነዚ ማርኬት እዚ ብዙሕ ምንቅስቃስ ክፈጥረሉ ስለ ዝኽእል ንዓና ግን ናህና ኣድቫንቴጅ እዩ። ኩሉ ግዜ ናበይ ይኸይድ ብዙሕ ዘገድሰና ኣይኮነን። ናይዚኣ ንብላ ዘለና ናምበርስ ብሬክ እንድሕር ርኢና ግን ሴል ፖዚሽን ክንኣቱ ኢና ወይ ድማ ባይ ፖዚሽን ክንኣቱ ኢና ማለት። ስለዚ GBPUSD ብፍላይ እቶም GU ትሬደርስ ኣዝዩ ብሉፅ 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 ዝኾነ ሰታፕ እያ ዘላትና። We can see ማርኬት ማዕረ ክንደይ ትረንድ ላይን ናህና ማዕረ ክንደይ ኤርያ ኦፍ ቫልዩ ናህና ሪስፔክት ገይርልና ይኸይድ ኣሎ። ስለዚ ኦል ኣይስ on GBPUSD, guys. ኦኬ፣ ካብ ገጽና ንሪኦ ናይ GBPJPY። GBPJPY እውን ሲሚላር፣ ማርኬት ድሕሪ ናይ ነዊሕ ቡሊሽነስ ከም ዝሪኦ ዘለና ማርኬት ሪስፔክት ገይርልና ኣሎ 193.5። ኩሉ ዝህበኩም ሰታፕ ወይ ዝዛረበሉ ብናምበርስ እዩ። ብስፐሲፊክ 193.5 ብሬክ ከይረኣና ወይ ከይረኣኺ ዝኾነ ሴል ፖዚሽን ከይንኣቱ ኣብ GBPUSD። ናይዚ ስትራክቸር እዚ ብሬክ ኣውት ግን ፕራይስ ቀስ እናበለ ናብዚ ናይ ምውራድ ተኽእሎ ክህልዎ እዩ ማለት እዩ። በንጻሩ ግን ካብዚ 193.5 ንብሎ ዘለና ናይዚኣ ስትራክቸር እዚኣ ፎርሜሽን እንድሕር ረኺብና ባይ ፖዚሽን ክንሕዝ ኢና ክሳብ 195.9 ማለት እዩ። ስለዚ ኣዝያ ብልጽቲ፣ ልክዕ ከምታ ናይ GU እኮ ኣይኮነትን፣ ግን ኣዝያ ብልጽቲ ሰታፕ እውን እዚኣ ኣላትና። ቀጺልና ንሪኦ ናይ EURUSD። EURUSD ሕጂ በንጻሩ ንራዮ። ኩሉ ግዜ GBPUSD and EURUSD, they are very positive correlated። ክልቲኦም ድማ ተተሓሒዞም ወይ ተሰሓሒቦም እዮም ዝኸዱ። ሕጂ እንድሕር ርኢናዮ ግን GBPUSD ኦረዲ ቡሊሽ ካንድልስ ፎርም ዓፂልና ኣሎ ማለት እዩ። ብሓፈሽኡ ኣብዚ ክንሪኦ እንከለና ድማ ማርኬትና ሙሉእ ብሙሉእ ትረንድና ሽፍት ገይሩ ኣሎ ናብ ባይስ ማለት እዩ። ናብ 1.0799 ናብዚኣ ኤርያ እዚኣ ፑልባክ እንድሕር ረኺብና እሞ ኣባቭ እንድሕር ዓፂልና ማርኬት ቡሊሽ ክንሕዝ ኢና ክሳብ 1.095 ማለት እዩ። በንጻሩ እዚ ማርኬት እዚ ቢሎው 1.0778 ናይዚኣ ኤርያ እዚኣ ብሬክ ኣውት ድማ ሴል ፖዚሽን ክንሕዝ ኢና ኦል ዘ ወይ ዳውን ማለት እዩ። ስለዚ ነዚ ዝመፅእ ዘሎ ሰሙን ዳርጋ ኦፍ ኮርስ EURUSD ከም ዝረአ ዘለና ነዚ ናይ ሴል እንድሕር መፅያ ንብሎ ዘለና ነዚ 1.0778 ዝበልክዎ ኦል ዘ ወይ ማርኬት ብዘይ ዝኾነ ዳውት 1.04 እዚኣ ስትራክቸር እዚኣ ፊል ክትከውን ስለ ዘለዋ ማርኬት ድማ ኣብዚኣ ናይ ምውራድ ተኽእሎ ክትህልወና እዩ። ስለዚ እዚኣ እውን ሓንቲ ካብተን ኦል ኣይስ ኦን ሚ እንብላ እያ ማለት እዩ። ኣዝያ ብልፅቲ ሰታፕ እያ። ቀፂልና ንሪኦ ሚስተር ጎልድ። ጎልድ ሕጂ እንታይ እዩ ማርኬት ወይ ድማ ዓለምና ኣብ ዘይርጉእነት ኣሎ ብናይ ታሪፍ ማለት እዩ። እዚ ድማ ኩሉ ግዜ ንመን እዩ ጥቕሚ? ንዶላር፣ ንጎልድ ማለት እዩ። ጎልድ ሴፍ ሄቨን ስለ ዝበሃል ኩሉ ኢንቨስተር ይኹን ትሬደር ይኹን ካብ ኢንፍሌሽን ካብቲ ዝበሃል ዘሎ ናይ ታሪፍ ቀውሲ ንምህዳም ኣብ ጎልድ ስለ ዝኸይድ ጎልድ ድማ ኣዝዩ ተሓጒሱ ኣዝዩ ተፈሲሁ ንሪኦ ኣለና ማለት እዩ። ቡሊሽ ኮንትሮል ባየርስ, they are controlling the market all the way up. So ሕጂ ብዚ ማርኬት ኮምፕሊትሊ ኤክስፓንድ ኮይኑ ከሎ ባይ ኣይንኣቱን ኢና። ፕራይስ ናብ 3057 ወይ ድማ 60 ከባቢ ናብዚ ኤርያ እዚ ፑልባክ እንድሕር ገይርልና ካብዚ ባይ ፖዚሽን ክንሕዝ ኢና ማለት እዩ። ኦል ዘ ወይ ድማ ኣፕ ናይ ምኻድ። ሕጂ በዚ ዘለዎ ባይ ክንኣቱ ዳርጋ ንዝኾነ ብዙሕ ሪኮመንድ ኣይገብሮን እየ። ማርኬት ኮምፕሊትሊ ኤክስፓንድ ኮይኑ ዘሎ ብፍላይ ኣብ ናይ ስሞለር ታይም ፍሬም እንድሕር ርኢናዮ ድማ ኣብ ናይ 5 ሚኒት ታይም ፍሬም እዚ ማርኬት እዚ ኣዝዩ ኣገዳሲ ዝኾነ ኤርያ ኦፍ ቫልዩ ፎርም ገይሩ ኣሎ። 3086 ብሬክ እንተገይሩ ከዓ ስትሬት ኣወይ ብኡ ገይሩ ናይ ምቕፃል ተኽእሎ ክህልዎ እዩ ማለት እዩ። ግን ብዓብዩ 3060 እንድሕር ፑልባክ ጌርና ሪትሬስ ጌርና ሴል ናይ ባይ ናይ ምእታው ተኽእሎና ክዓቢ ማለት እዩ። ግን we are in a bull control, in a bull market. Overall እዚኣ ዓመት እዚኣ ጎልድ ድሕሪ ናይ ኣብ ናይ ዝሓለፈ 5 6 ወርሒ ይኸውን ጎልድ 3000 ናይ ምብፃሕ ተኽእሎ ኣለዋ፣ 3000 ናይ ምብፃሕ ተኽእሎ ኣለዋ ንብል ነርና። ኦረዲ 3000 ሓሊፉ፣ ሕጂ ድማ 4K ወይ ድማ 4000 ናይ ምእታው ዕላማ ክህልዋ እዩ ማለት እዩ። ነዚ ዝመፅእ ዘሎ ዓመት ግዜ ክወስድ እዩ። ከምዚ ሕጂ ስትሬት ነብሎ ኣይኮነን፣ ግን ናብ 3060 ፑልባክ ተረኺብና ባይ ፖዚሽን ክንሕዝ ኢና ኣብ ጎልድ ማለት ናይዚ ኤርያ እዚ። ኦኬ፣ ኣብ መወዳእታ ኣብ ቢትኮይን። ኦኬ፣ ቢትኮይን ላስት ዊክ ሓንቲ ዝበለፀት ትሬድ እያ ነይራትና ማለት እዩ። 88 ናይ ምህራም ተኽእሎ ኣለና። ካብ 88 ድማ ባይ ፖዚሽን ሒዝና ናብ 88 ታርጌት ክንገብር ኢና ኢልና ተዛሪብና ነርና። ብኸምኡ ኢና ኣናላይዝ ጌርናዮ ነርና። ሕጂ እንድሕር ርኢናዮ ድማ ማርኬትና ኣዝዩ ብሉፅ ዝኾነ ናይ ሳፖርት ለቨል ፎርም ጌርና ኣሎ። ትማሊ ኦረዲ ሚቲጌት ጌራትና ኣላ ከም ዝሪኣ ዘለና 81,500፣ ክደግማያ 81,500። ናይዚኣ ስትራክቸር እዚኣ ብሬክ ከይረኣና ወይ ከይረኣኹም ብዝኾነ መንገዲ ቢትኮይን ሴል ዝበሃል ከይትኣትዉ። 81,500 ብሬክ ክሳብ ዘይገበረ ሴል ፖዚሽን ከይንኣቱ። እቶም ባይ ንኣቱ ድማ ንእሽተይ ፑልባክ ናብ 82 ድሕር ሂብና ማርኬት ብድሕሪ ሪጀክት ኣብ ንርኢ ባይ ፖዚሽን ክንሕዝ ኢና ስትሬት ኣወይ። ሕጂ ድማ ናብ ማርኬትና 86 ናይ ምብፃሕ ተኽእሎ 86,100 ማለት እዩ። ክሳብ ኣብዚኣ ታርጌት ክንገብር ኢና ማለት እዩ። ዝኾነ ሰብ ሜይቢ እቶም ትማሊ ኣብ ሰሽን ሓንሳብ ዝነበርና ብዙም ኮል እንድሕር ኣቲና ኣለና ኮይና ኪፕ ደ ትሬድ። 81,500 ብሬክ ክሳብ ዘይገበረት ግን ዝኾነ ሴል ዝበሃል ከይንርኢ። ሕጂ 81,500 ብሬክ እንድሕር ጌራ ድማ ናብ 86 ክትወርድ እያ ማለት እዩ። እዚኣ እታ ታርጌት ክሳብ ኣብዚኣ ናይ ምውራድ ተኽእሎ ክትህልዋ እያ። እዚኣ ክሳብ ዘይረኣና ግን ዝኾነ ሴል ኣይንበል። በንፃሩ ድማ ፕራይስ ንእሽተይ ፑልባክ እንድሕር ሂብና ወይ ናብዚ ንብሎ ዘለና ናብ 82 ሪትሬስ እንድሕር ገይርልና ካብዚ ባይ ፖዚሽን ክንሕዝ ንኽእል ኢና ማለት እዩ። ስለዚ ቢትኮይን እውን ኣዝዩ ብሉፅ ዝኾነ ስትራክቸር ፎርም ገይራትልና ኣላ። ሕጂ እንታይ እዩ እቲ ናይ ዶናልድ ትራምፕ ንብሎ ዘለና ናይ ታሪፍ ኣንኤክስፔክትድ ነገራት ፎርም ክገብር ይኽእል እዩ ማርኬት። እቲ ቴክኒካል ድማ ንዓና ከም መወከሲ ክኾነና ይኽእል እዩ ማለት እዩ። ጎኒ ጎኒ ግን እንታይ ዓይነት ሬዛልት ይመፅእ እቲ ናቱ ኒውስ እንዳተኸታተልና ነዚኦም ማርኬት እዚኦም ድማ ብከምዚኣ ጌርና ማርክ ንግበሮም። ስለ ምክትታልኩም ብጣዕሚ እየ ዘመስግን። ብካልእ ቪድዮ ብዝበለፀ ትሕዝቶ ክሳብ ዝምለሰኩም ኣብ ዘዘለኹሞ ሰላምን ጥዕናን። ቻው።